سلام ቤተሰብ ናይዚ ቻናል ሎም ማዓንቲ ማይ ፕሪተንድ ገርልፍሬንድ እትብል ናይ ኮሪያን ፍቅራዊት ፊልም ሒዝና ልኩም መፂና ኣለና። ክሳብ ናይዛ ፊልም መወዳእታ ሰናይ ጻንሒት። ኖቦሮ ዝተባሃለ መንእሰይ ናብ ናይ ንእስነቱ ከተማ እናኸደ እናርአየና ናይቲ ፊልም ርኢት ይጅምር። ኣብቲ ቦታ እውን ኣብ ዝበፅሐሉ ግዜ ናይ ዕድል ነገር ኮይኑ ቅድሚ ዓማውታ ቤት ትምህርቲ ምስ ዝፈልጣን ኣብዚ ሕጂ እውን ኣዲ ሓንቲ ቆልዓ ዝኾነት ምስታት ሶኩ ብምርኻብ ኣብ ካፌ ውሽጢ እናዕለሉን ከለው ናይቲ ፊልም ርኢት ብተዘክሮ ናብ ናይ ቁልዕነት ግዜኦም ይወስደና። ሓድሽ ተምሃራይ እውን ኮይኑ ካብ ካሊእ ቤት ትምህርቲ ብምምጻእ ናብቲ ንሳቶም ዝመሃሩሉ ቤት ትምህርቲ ኣትዩ ከም ዝነበረን በዛ ሃንደበት ድማ ምስታ ሕጂ ረኺብዋ ዘሎ ምስታት ሶኩ ናይ ፍቕሪ ርክብ ምስ ዝጀመረ ኢሉ እውን ኣብቲ ቀደም ምስ ዝፈልጦ መሓዙ ሚዮዛኪ ከም ዝተራኸበ ሚዮዛኪ እውን ካብኣቶም ብሓደ ዓመት ምስ ዝዓብን ብዙሕ እውን ስለዘይዛረብ በቶም ካልኦት ተምሃሮ ልክዕ ከም ዓሻ ዝቑፀርን ንናይ ቀደም መሓዙ ብምርካቡ ሕጉስ ብምዃን ነቲ ቤት ትምህርቲ ንኽለምዶ እናፈተነ እዩ። ዓርሱ እውን ልክዕ ከም ተጸላኢ ከም ዝቆጽርን ክሳብ ሎማ ኣፍቃሪት ሒዙ ከም ዘይፈልጥ ስለዝተዓዘበ ኣብ ቀጻሊ መዓልቲ ናብ ላይብረሪ ሒዝዎ ብምኻድ ምስታ ጨጉራ ብሓጺሩ ዝቆርጸቶ ምስ ሞሞሳይ ኣላልዮ። ካብቲ ተዘክሮና ምስ እንምለስ ታትሱኪ ካብቲ ኮፍ ዝበለቶ ተላዒላ ክትከይድ ክትብል ከም ገለ ገይሩ ጠጠው ይብላ እሞ ኣብቲ ቀደም ዘይተዛረባ ምሽጥር ክዛረባ ስለ ዝኾነ ኮፍ ንኽትብል ይገብራ። ኢሉ እውን እቲ ምርኢት ተመሊሱ ናብቲ ናይ ቁልዕነት ዝኽሮም ይወስደና እሞ ነታ ቆልዓ ካብ ዘላልዮ እንድሓር ዋላ እኳ ዝተዳለይዎ ሎማዓንቲ እንተኾነ ክልቲኦም ኣብ ቅድሚቶም ተምሃሮ ተፋቐርቲ መሲሎም ንኽረኣዩን ብዛዕባ እዚ እውን ካብቲ ሕጂ ዘለዎ ሰለስቲኦም ወጻኢ ዋላ ሓደ ክፈልጥ ከም ዘይብሉ ይሰማምዑ። ኖቦሮ እውን ዋላ እኳ በቲ ሓሳብ ተተሰማምዐ ኮይኑ ግን ቅድሚ ሕጂ ኣፍቃሪት ሒዙ ስለ ዘይፈልጥ ከመይ ክትውንን ከምስልን ከም ዘለዎ ኣይፈልጥን። ንሳውን ብዝኸኣለቶ መጠን ናሃቱ ጌጋ ክትሽፍን እናፈተነትን ኢሉ እውን ኣብ ቅድሚቶም ተምሃሮ ተፋቐርቲ ንምምሳል እናፃዓረት ሙሉእ 2 ሰሙናት የቕፅሩ። ሓደ መዓልቲ ድማ ኣብቲ ላዕለዋይ ህንፃ ኮፍ ኢሎም ምስኣ ምስ ዘላለዮ ምስ ሚዮዛኪ ከመይ ከም ዝተረኸቡ ምስ ሓተታ ኣብ ትርፊ ሰዓቱ ናብ ዝሰርሓሉ ናይ ስራሕ ቦታ ብምኻድ ኩሉ ሻዕ ትረኽቦ ከም ዝነበረትን በዚ መልክዕ እውን ከም ዝተዳለዩን ልክዕ ከምኡ ጌራ እውን ዋላ ሓደ ሰብ ኣፍቂራ ከም ዘይትፈልጥ ትዛረቦ። ኣብቲ ድሓር ድማ ኣብቲ ቤት ትምህርቲ ውሽጢ ኢድ ንኢድ ተተሓሒዞም እንከለዉ ሚዮዛኪ ምስ ኣፍቃሪቱ ቴትሶኪ ብምዃን ብተጻራሪ መንገዲ ናብኣቶም እናመፁ ኣፍቃሪቱ ከም ዝኾነት ብምዝራብ ሕጉስ ኮይኑ እናላለዮም ዋላ እኳ ክንዲ ዝኣክል ስለተፍቅሮ ሞሞሳይን ተቐንአት ኮይኑ ግን ስምዒታ ንምሕባእ ትፍትን። ነዚ ኩነታት እውን ኖቦሮ እናተዓዘቡን እናተሃሰየት ምዃናን ተረዲኡ እዩ። ሕጂ እውን እንተኾነ ኣብ ትርፊ ሰዓቱ ናብ ዝሰርሓሉ ቦታ እናኸደት ንዕኡ ምርካብ ዘይገደፈቶ እንትትኾን ሓደ መዓልቲ እውን ሓቢርዎ ዝሰርሕ ሰብ ምስ ረኣያ ክልቲኦም ብሓንሳብ እንተዝኾኑ ከም ዘጥዕመሎም ዋላ እኳ እንተተዛረቦ ንሱ ግን ካብ ምሕዝነት ወጻኢ ከም ዘይቐርባ እዩ ዝተዛረቦ። ንሕና እውን በዛ ሃንደበት ምስ ኖቦሮ ናይ ሓሶት ርክብ ክትምስርት ዝኸኣለትሉ ናይ ሚዮዛኪ ኣፍቃሪት ዝኾነት ታትሶኩ ምስ ሞሞሳይ ንዘለዎ ርክብ እናወሰኸ ምስ ተዓዘበት ስለ ዝቐንአትን ናይ ሓሶት ርክብ ጀሚራ ንሳ ናይ ፍቕሪ ርክብ ከም ዘለዋ ንምምሳል ጥርጣረኣ ሙሉእ ንሙሉእ ንኽትርስዕ ስለ ዝሓሰቡ እዩ ዝመሃዝዎ። ሞሞሳይ እውን እንተኾነት ክንዲ ዝኣክል ናፈተወቶ ምስቲ ኣፍቃሪቱ ዝነበሮ ርክብ ንኸይቋረፅ ኢላ ምስ ኖቦሮ ናይ ፍቕሪ ርክብ ክትጅምር ክኢላ እያ። ኢሉ እውን ኣብ ቤት ትምህርቲ ውሽጢ እናሃለዉ እኳ ምስ ኣፍቃሪኣ ታትሶኩ ዘለዋ ምሕዝነት እናዓበየ እንትኾን ኣርባዕቲኦም እውን ንምዝንጋዕ ጉዕዞ ንኽገብሩ ስለ ዝሓሰቡ ንኖቦሮ ዝኽደኖ ክዳን ክትመርፃሉ ናብ ገዝኡ ብሓንሳብ ይኸዱ። ኣዲኡ ድማ ቅድሚ ሕጂ ምስ ጓል ሪኣቶ ስለ ዘይትፈልጥ ኣብዚ ሕጂ በቲ ዝረኣየቶ ንኽትቁጣዕ ይትረፍ ከም ዝዓበየን እናሓሰበ ከም ዘሎን ብምሕሳብ ናስሓቐቶ እዩ ዘርእየና። ንደቃይቕ ዝኣክል እቲ ዝኽደኖ ክዳን እናመረፀትሉ ናሃቱ ክዳን ብምግባር እናባጨወትሉ እንኮላ ኖቦሮ በዛ ሃንደበት እናፈተዋ ከም ዝመፀን ንዓኣ ስምዒት ክህልዎ ይጅምር። በዚ መልክዕ እንድሕር ቀፂሎም ዝበለፀ እናፈተዋ መፂኡ ንሱ እውን ኣብቲ ድሓር ክህሰ ምዃኑ ስለ ዝፈለጠ ዋላ እኳ እቲ ናይ ሓሶት ርክቦም ንኽቋረፅ እንተሓተታ ንሳ ግን ንሚዮዛኪ ዘቕረበትሉ ሓሳብ በዓላ ምዃናን ብምዝራብ ከም ዝኸፍኦን ሓሲባ ነቲ ዘቕረበላ ሓሳብ ክትቅበሎ ኣይከኣለትን። ናብ ገዛ እውን ምስ እትምለስ 4 ምናስ ኣሕዋታን ኣሓታን ከም ዘለዋ ከም ኣደ እውን ኮይና ንዓኣቶም ናይ ምሕብሓብ ሓላፍነት ናሃታ ምዃኑ እዩ ዘርእየና። ኣብ ቀጻሊ መዓልቲ ድማ በተቆፀሮም ምክንያት ንኽዘናግዑ ጉዕዞ ምስ ዝገብሩ ሚዮዛኪ ናይ ክልቲኦም ቅርበት እናስተውዐለ ስለ ዝነበረ ዋላ እኳ ክንዲ ዝኣክል ናይ ሓሶት ርክብ እንተጀመሩ ብናይ ግዜ መንገዲ እናጠንከረ ከም ዝኾነን ዋላ ሓንቲ እውን ከይመሰሎ ነዚ ዕድል ናብ ሓቃዊ መንገዲ ንኸቕይሮ ይዛረቦ። ኮይኑ ግን ሞሞሳያ ንክልቲኦም ኣብ ትሪኤሉ እናቐነትን ናብዚ ክትመፀሉ ዝኸኣለት እውን ብናይ ሚዮዛኪ ምክንያት ስለ ዝነበረ ፊልም ንኽርእዩ እናተዳለዉ እንከለዉ ብፍላጣ ክልቲኦም ተፋቐርቲ ንኽኣትዉ ብምግባር ንሳ ምስ ኖቦሮ ኣብቲ ደገ ይተርፉ። እቲ ፊልም ድሕሪ ምውድኡ ግን መዓልቲ ሙሉእ ብሓንሳብ እናተዘናግዑን ደስ ዝብል ጽቡቕ ግዜ እናሓለፉን እዩ ዘርእየና። ሕጉስቲ ከም ዘላ ክተምስል ዝጸንሐት ሞሞሳይ እውን እቲ ፕሮግራም ክሳብ ዝውዳእ ብምጽባይ ኣብቲ ምሸት ናብ ገዝኦም እናተመልሱ እንከሎ ምስ ኖቦሮ ንብሕታት ዝኾነሉ ግዜ ብምጥቃም ንሳቶም ከይረኣይዋ ብጉያ እናበኸየት ናብ ገዝኣ ትኸይድ። ኖቦሮ እውን ካብ መዓልቲ ናብ መዓልቲ ልባ እናተሰብረ ከም ዝመጽእ ዘሎን እታ ዝፈትዋ ጓሉ እውን ከምዚ እናኾነት ካብዚ ንላዕሊ ክሪኣ ስለ ዘይከኣለ
ኣናቤ ምስ ዝተባሃለ ናይ ቤት ትምህርቲ መሓዙኡ ብምርኻብ እቲ ዝተፈጠረ ነገር ኩሉ ሓደ ብሓደ ብምዝራብ ንከማኽሮን ንሓተቶን ካብ ዝርርቦም ኣብ ዝኾነ ሰሙን ንሱ እውን ከይተረፈ ንሞሞሳይ ፈትዋ ከም ዝነበረ ተዓዚብና ነበሮ ብዝኸኣሎ ቅልጣፈ ናብ ሚያዛኪ ብምኻድ ብዛዕባ ናሃታው ጉዳይ ንኽዘራረቦን እናፈተነን ኣቐዲሙ እውን ብዛዕባ ናይ ቁልዕነቶም ህይወት ምዝርራብ ምስ ጀመሩ ኣብቲ ቀደም ነበሮ ካብ ብስክሌት ወዲቑ ሓደጋ በፂሕዎ ከም ዝነበረን ኣብቲ 9 ሰዓት እውን ካብቲ መሬት ደጊፉ ዘልዕሎ ንሱ ከም ዝኾነን ኢሉ እውን በቲ ግዜ ንዝገበረሉ ውዕደታ ኣብዚ ሕጂ ዝደልዮ ነገር ኩሉ ከም ዝገብረሉ ብምዝራብ ንኣፍቃሪታት ሶኩ ከም ዝፈትዋ ምስ ዝሓቶ ንሱ ከዓ ኣቦኡ ዘቋረፆ ናይ ንግዲ ስራሕ ከቐፅሎ ከም ዝደልን ምስታት ሶኩ እውን ብሓንሳብ ክኾነሉ ዝኸኣለ ነቲ ስራሕ ንምጅማር ዘድልዮ ሰድሊ ክሳብ ዝረክብ ከም ዝኾነ እምበር ከም ዘይፈትዋ እቲ ሓቂ ይዛረቦ። ኣብዚ መንጎ ድማ እናተሃሰየት ዘላ መሞሳይ ብምዃና ነበሮ ካብ ዓቐል ንላዕሊ ተቆጢዕሉ ንኸሃርሞ እኳ እንተደለየ ኮይኑ ግን ብቕልጡፍ ዓርሱ ብምቁፅፃርን ሚያዛኪ ካብ ሕጂ ንድሓር ፀገም ዘይምፍጣር ሓደ ደብዳቤ ንኸብፅሓላ ናብ ኣይልእኾ። ንሱ እውን ኣብቲ መዓልቲ ምሸት ብብስክሌት ናብ ገዝኣ ብምኻድ ብዘይድሌታ እውን እንተኾነ ካብ ድቃሳ ነቕኒቑ ሚያዛኪ ዝሃቦ ደብዳቤ ይህባ። ኮይኑ ግን ብዘሕዝን መልክዑ ኣብቲ ደብዳቤ ንኻልኣይ ግዜ ክሪኣ ከም ዘይደልን ናይ ክልቲኦም ምሕዝነት እውን ኣብዚ ከም ዘብቅዐ እዩ ተፃሒፉ ነይሩ። ንሳ እውን ምስ ኣንበበቶ ልባ ተሰይሩ እናበኸየትን ነበሮ እውን ብዝኸኣሎ መጠን ንኽህድኣ እናፈተነ እዩ ዘርእየና። ድሕሪ ሕጂ እቲ ናይ ሓሶት ርክቦም ንዋላ ሓደ ከም ዘይጠቅም ብምዕዛብ ንሳቶም ከይተረፈ ይፈላለዩ። ካብቲ ተዘክሮና ድማ ብምምላስ ናብቲ ናይ ፊልም ፈለማ ግዜ ምስ እንመለስ ኣብዚ ሕጂታት ሶኩ ምስ ሚያዛኪ ተመሪዖም ንእሽተይ ቆልዓ እውን ክወልዱ ከም ዝኸኣሉን ንሱ እውን በቲ ትልሙ መሰረት ናይ ኣቦኡ ናይ ንግዲ ስራሕ ከም ዝቐፀሎን ምስኣ ብምዃኑ እውን ርክብ ክጅምር ዝኸኣለ ፈቲዋ ዘይኮነስ ናይ ኣቦኡ ስራሕ ንኽቕፅል ሓሲቡ ከም ዝነበረ ዋላ ሓንቲ ከየትረፈ ይዛረባ። ንሳ ግን በቲ ዝሰምዐቶ ነገር ዋላ ሓንቲ ከይተደነቐት ኣብቲ ሰዓት ዝተፈጠረ ነገር ኩሉ ብቁልዕነትን ብዘይበሰለ ኣተሓሳስባ ከም ዝኾነን ኣብዚ ሕጂ ግን ዓበይቲ ኮይኖም ንጓሎም ብሕጉስ መንፈስ ይዕብዩ ከም ዘለዉ ብምዝራብ ብዛዕባ ኩሉ ነገር መስጊናቶን ተሰናቢታቶን ካብቲ ቦታ ትኸይድ። ኣብቲ ናይቲ ፊልም ናይ መወዳእታ ምርኢትና ናብቲ ቤት ትምህርቶም ብምኻድ ናይ ቀደም ጥዑም ግዚኦም እናዘከረ ብተዘክሮ ናብ ድሕሪት እናተመልሰን መሞሳይ እውን ንክረኽባ ናብ ገዛ እኳ ይኸይድ እንተነበረ ንሳ ግን ሪኣቶ እኳ ንባዕሉ ፈፂማ ከይዘከረቶ ብምርሳዕ ብስቕታ ብጎኑ እናሓለፈት እቲ ፊልም ኣብዚ እዩ ዝውዳእ። ቤተሰብ ናይዚ ቻናል ኣብ ሚያዛኪ ከም ዝተዓዘብናዮ ሓደ ሓደ ንጥቕሚ ኢድና ዝኣተናዮ ነገር ዝፈትወና ሰብ ከስእነና ከም ዝኽእል እዩ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።